ካልኣይ ዕላማ እቲ ኣኼባ ንድልየት ለውጢ ናይቲ ህዝቢ ብዝግባእ ሰሚዕኻ ንምምራሕ እዩ ኢለን። ብጥቡቕ ሓለዋ ዝጀመረ ጉባኤ ደኢህዴን ካብ 4 ክሳብ 6 መዓልታት ከም ዝጸንሕ ተፈሊጡ ኣሎ። ሚድያታት ወጻኢ ግን ካብ በሪ ተኸልኪሎም ተመሊሶም ኣለዉ። ናብ ካልእ ዜና ኢትዮጵያ ክንሰግር፣ ኣብ ኢትዮጵያ ይፍጸም ኣሎ ዝብልዎ ጅምላዊ ማእሰርቲ፣ ምስዳድን ምፍርራሕን ብህጹጽ ደው ንክብል ኢህኣፓን መኢኣድን ዝርከብዎም ሸውዓተ ፖለቲካዊ ፓርትታት ኢትዮጵያ ጸዊዖም። ኣብ ደቡብ ኢትዮጵያ ምስ ሕቶ ክልል ምዃን ተኣሳሲሮም ኣብ ልዕሊ ንጹሃት ዜጋታት ዝፍጸሙ ቅትለት፣ ዘረፋን ስደትን ዘውረዱ ወገናት ናብ ፍርዲ ንክቐርቡ እውን እቶም ፓርትታት ሓቲቶም። እቲ ሎሚ ሓሙስ ኣብ ቤት ጽሕፈት መኢኣድ ዝተዋህበ መግለጺ፣ ኣብዚ እዋን እዚ ኣብ መላእ እታ ሃገር ጥሕሰት ሰብኣውን ዴሞክራስያውን መሰላት እናንቆልቆለ ይኸይድ ከም ዘሎን፣ ኢህወደግ ኣብ ሕሉፍ ዝነበሮ ባህሪ ሎሚ እውን ከም ዘይለቐቖ ሓባሪ ኮይኑ ኣሎ ኢሎም። ነቲ ሓባራዊ መግለጺ ዝሃቡ መኢኣድ፣ ኢህኣፓ፣ ኢድዩን ካልኦትን እዮም። ላዕለዋይ ቤት ፍርዲ ክልል ኣምሓራ ኣብ ልዕሊ ኣቶ በረከት ስምኦንን ኣቶ ታደሰ ካሳን ኣመልኪቱ ንዝቐረበ መስርሕ ሞግት ንካልእ ግዜ መዓልቲ ብይን ከም ዝቖጸረ ተገሊጹ። እቲ ቤት ፍርዲ ንሎሚ ሓሙስ ብይን ክህብ ትጽቢት ተገይሩ ነይሩ፣ ግን ዝቐረቡ ሰነዳዊ መርትዖታት ብእንግሊዝኛ ዝተጻሕፉ ስለ ዝኾነ ተተርጒሞም ንክቐርቡ ኣዚዙ ኣሎ። ዛዛሚ ብይን ንምሃብ ንመወዳእታ መስከረም ቆጸራ ከም ዝሃበ ናይ ባህር ዳር ወኪልና ኣስቴር ምስጋናው ሓቢራ ኣላ። እዚ ከምዚ ኢሉ ከሎ፣ ቤት ምኽሪ ክልል ኣምሓራ ኣቶ ኣገኘሁ ተሻገር ንሓላፊ ቢሮ ጸጥታን ምሕደራን ዝነበረ ጀነራል ኣሳምነው ጽጌ ተኪኦም ንክሰርሑ መሪጹ ኣሎ። እቲ ቤት ምኽሪ ሹመት ዳያኑ እውን ኣጽዲቑ እዩ። ብኻልእ ዜና፣ ኣብ ክልል ሶማሌ ተኸሲቱ ብሰንኪ ዝነበረ ጸገም ጸጥታ ተፈናቒሎም ኣብ ዞባ ባሌ ዝሰፈሩ ሰባት ናብ ከባቢኦም ንክምለሱ ዋላ እውን እንተደለዩ ከም ዘይከኣሉ ገሊጾም። ቤት ጽሕፈት ምክልኻል ሓደጋ ዞባ ባሌ ከም ዝገለጾ ግና፣ ኣብቲ ዞባ ልዕሊ 100,000 ተፈናቐልቲ ከም ዝርከቡን ናብ መንበሪኦም ንክምለሱ ምስ ካልኦት ኣካላት ምይይጥ ይግበረሉ ከም ዘሎን ኣፍሊጡ ይብል ወኪልና ሙክታር ከድር ዝለኣኾ ሪፖርት። ንስደተኛታት ጽዒና ትጓዓዝ ዝነበረት ጀልባ ብሓለዋ ባሕሪ ሊብያ ኣብ ገማግም ባሕሪ እታ ሃገር ጥሒላ። 116 ስደተኛታት ሃለዋቶም ኣይተፈልጠን፣ 132 ግና ድሒኖም ኣለዉ። ወሃቢ ቃል ሓይሊ ባሕሪ ሊብያ ኣብ ዝሃብዎ ቃል፣ ኣብታ ጀልባ ኣስታት 200 ስደተኛታት ተጻዒኖም ከም ዝነበሩን፣ እታ ጀልባ ካብ ትሪፖሊ ብወገን ምብራቕ ኣብ ኮማስ ዝተባህለ ቦታ ሓደጋ ከም ዘጋጠማን ገሊጹ። ትካል ስደተኛታት ሕቡራት ሃገራት ብወገኑ ኣስታት 150 ስደተኛታት ከም ዝሞቱን 150 ከም ዝደሓኑን ጠቒሱ ኣሎ። ናብ ጎደናታት ካርቱም ዝወጹ ኣሽሓት ሱዳናውያን፣ እቲ ዝምስረት መንግስቲ ኣልቦ ፖለቲከኛታት ብክኢላታት ንክምራሕ፣ ኣብ ልዕሊ ሰላማውያን ተቃወምቲ መጥቃዕቲ ዝፈጸሙ እውን መጻረዪ ንክግበረሎም ሓቲቶም። ኣብቲ ሰልፊ ዝሳተፍ ኣባል ማሕበር ሰብ ሞያ መሓመድ ኣዲል፣ ተቃወምቲ ንፕረዚደንት ኦማር ኣልባሽር ዘውደቐ ሃዋሁ ንክቕጽል ድልየትና እዩ ይብል። الحراك الجماهيري الذي تم اليوم بيأكد على حقيقة واحدة، إنه جماهير الثورة لديها تطلعات. ናይ ሎሚ ሰልፊ ኢሉ ንሱ ንውዕል ነጻነትን ለውጥን ክሳዕ ክንደይ ይጽውዑ ከም ዘለዉ ሓባሪ እዩ። ኣብ ፖለቲካዊ ተኣማንነት ዝተመርኮሰ መቐሎ ስልጣን ከም ዝነጸጉ እውን ዘርኢ እዩ ኢሉ ኣሎ። ዜና ካብ በትረ ሰሚዕኹም ዝኸበርኩም ሰማዕቲ ነመስግን በትረ። እዚ ረድዮ ድምፂ ኣሜሪካ እዩ። ናብ ናይ ሎማዓንቲ ጸብጻብ ክንሓልፍ። ኢትዮጵያን ኣሜሪካን ኣብ ምብራቕ ኢትዮጵያ ቤት ትምህርቲ ወታደራዊ መሰልጠኒ ሁርሶ ሓበራዊ ወታደራዊ ልምምድ ይገብራ ከም ዘለዋ ተገሊጹ። እቲ ልምምድ ን16 መዓልታት ዝጸንሕን ወታደራውን ሕክምናውን ስልጠና ዘካተተ ኣካል ናይ ክልቲአን ሃገራት ሓበራዊ ልምምድ እዩ ተባሂሉ ኣሎ። ዕላምኡ እውን ነቲ ኣብ ሶማል ዝርከብ ዓቃብ ሰላም ሕብረት ኣፍሪካ ኣሚሶም ንምጥንኻር ምዃኑ ተገሊጹ ኣሎ። ኣዲስ ቸኮል ካብ ድሬዳዋ ንዝለኣኾ ጸብጻብ ምኒ ኣፈወርቂ። ኣብ ዝሓለፈ ሰሙን 8 ሓምለ 2011 ዓመተ ምህረት ኢትዮጵያ ኣብ ዝተኻየደ ስነ ስርዓት መኽፈቲ እቲ ን16 መዓልታት ዝጸንሕ ወተሃደራዊ ልምምድ ዝተረኽቡ ኣዛዚ ወተሃደራዊ ሓይሊ ኣሜሪካ ኣብ ኣፍሪቃ ሜጀር ጀነራል ክላውተር ጂር፣ እቲ ኣብ ምዕቃብ ሰላም ዝደንፈዐ ተመክሮ ምስ ዘለዋ ኢትዮጵያ ዝካየድ ናይ ክልቲኣተን ሃገራት ወተሃደራዊ ልምምድ ንኻልኦት መሻርክቲ ሃገራት እውን ረባሒ እዩ ኢሎም። This exercise What is going on out here at this training center is part of a larger exercise. እዚ ኣብዚ ዝካየድ ዘሎ ልምምድ ኣካል ሓደ ዓብዪ ስልጠና እዩ። ኣብ ውሽጢ ኣዲስ ኣበባ ወታደራዊ ኣመራርሓታት ዝካፈልሉ ልምምድ ኮማንድ ፖስት ዘካተተ እዩ። ስልጠና ድልውነት ሕክምና፣ ናይ እንስሳት ሕክምናን ዘካተተ እዩ። ዓመታት ዝወስድ ስልጠናታት ተዋዲዶም ዝወሃበሉ ልምምድ እዩ። እቶም ኣዛዚ ወታደራዊ ሓይሊ ኣሜሪካ ኣብ ኣፍሪቃ ሜጀር ጀነራል ክላውተር ጀር ኣስዒቦም ብዛዕባ ናይ ሓባራዊ ወታደራዊ ልምምድ ወይ ከዓ ስልጠና ከምዚ ኢሎም። In addition to the bilateral training that's occurring here, there's other countries that are training. ኣብዚ ኢትዮጵያን ኣሜሪካን ካብ ዘካይድኦ ክልተኣዊ ስልጠና ብተወሳኺ ናይ ኣሜሪካ ወታደራዊ ልምምድ ወይ ከዓ ጀስቲፋይድ ኣኮርድ 19 ተባሂሉ ናይ ዝጽዋዕ ልምምድ ኣካል ዝኾና ካልኦት ሃገራት እውን ተኻፈልቲ እየን። ንሳተን እውን ብሩንዲ፣ ጅቡቲ፣ ኡጋንዳ፣ ሶማልን ካልኦት ሽዱሽተ ሃገራት እውን ኣለዋ። ንሳተን ከዓ ኣሜሪካ፣ እንግሊዝ፣ ፈረንሳይ፣ ኔዘርላንድስን ብራዚልን ጣልያንን እየን። ዓለም ለኸ ትካላት ብፍላይ ሕቡራት መንግስታት፣ ሕብረት ኣፍሪካ፣ ናይ ኣሜሪካ ትካል ተራድኦ USAID፣ ኢንስቲትዩት ሰላም ኣሜሪካን ዓለም ለኸ ቀይሕ መስቀልን ተኻፈልቲ እዮም። እቲ ኣብ ምብራቕ ኢትዮጵያ ቤት ትምህርቲ ወተሃደራዊ መሰልጠኒ ሁርሶ ነቲ ስልጠና ዝተገብረ ምድላው ነቶም ኣሜሪካውያን ዘገረመ ምዃኑ ዝገለጹ ከኣ ኣብ ማእኸል ዕቃበ ሰላም ሓላፊ መምርሒ ወፍሪ ሎጂስቲክስ ብሪጋደር ጀነራል ከበደ ረጋሳ እዮም። እኛ ደግሞ ከዚህ ምንም ያክል መደበኛ ሆነን ጥሩ ስራ እየሰራን በሪጅኑም ንሕና ኸዓ ካብዚ ብዝከኣል ስሩዓት ኮይንና ጽቡቕ ስራሕ ንሰርሕ ኣለና። ኣብቲ ዞባ ኮነ ኣብቲ ኣህጉር ጽቡቕ ታሪክን ዝናን ስም እንተሃለወና እኳ ኣብ ንሰርሓሎም ወታደራዊ ልምምዳት ኩሉ ብሓባር ንምስራሕ ካባና ዝቐስምዎ ልምዲ ክህልዎም እዩ። ንሕና እውን ካብኦም ንወስዶ ተመክሮ ኣሎ እዩ። ብሪጋደር ጀነራል ከበደ ረጋሳ ኣስዒቦም ንሳቶም ኣብ ምዕቃብ ሰላም ብዙሓት ሃገራት ክካፈላ ይድግፉን የሰልጥኑን፣ ኣብያተ ትምህርቲ ይሃንጹ፣ ንዓና ከኣ ዝተፈላለየ ኣጽዋራትን መሰልጠኒ ናውትን መለማመዲ ቦታታትን ኣብ ምድላውን መማህራን ብምምጻእን ንሕና እውን መማህራን ብምልኣኽን ብሓባር ንምስልጣን ዓቢ ኣበርክቶ ክህልዎ ኢልና ንሓስብ ኢሎም ኣለዉ። ኣዛዚ ቤት ትምህርቲ መሰልጠኒ ሁርሶ ኮሎኔል ሜልኬሳ ረጋሳ ብወገኖም ብዛዕባ እቲ ስልጠና ከምዚ ይብሉ። እንግዲህ እንደዚህ አይነት ከአሜሪካን ጦር ጋር የጋራ ልምምድና ስልጠና ማካሄድ ማለት በዚህ ትምህርት ቤት በእውነቱ ከሆነ ከምዚ ዓይነት ምስ ሰራዊት ኣሜሪካ ስልጠና ብሓባር ልምምድ ኣብዚ ቤት ትምህርቲ ምክያድ ማለት ሓቂ ንምዝራብ እቲ ትካል ክውስን ከሎ ኣዝዩ ኣድላይ እዩ። ምስ ተልእኾና ተተሓሒዙ ብፍላይ ከዓ ምስ ናይ ኣሚሶም ወፍሪና ብዝተሓሓዘ በቲ ተግባራዊ ልምምድ ብዝበለጸ ምስ ዓለም ለኸ ተመክሮ ዘለዎን ዝሰልጠነን ሰራዊት ብሓባር ልምምድ ምግባር ተልእኾና ኣብ ምፍጻም ክሕግዘና ዝኽእል ብምዃኑ ብዝለዓለ ተዳሊና እንፍጽመሉ ኩነታት እዩ ዘሎ። ጀስቲፋይድ ኣኮርድ 19 ብዝብል ስም ኣሜሪካ ተካይዶ ዘላ ወተሃደራዊ ልምምድ ከም ኣቆጻጽራ ኢትዮጵያ ኣብ ዝሓለፈ ሰሙን 8 ሓምለ ጀሚሩ ክሳብ ዝመጽእ ሰሙን 24 ሓምለ 2011 ዓመተ ምህረት ዝካየድን ልዕሊ 1100 ወተሃደራዊ ሓይልታትን ኣካላት መንግስትን ዝካፈልሉን እዩ። ቀንዲ ዕላምኡ እውን ዓቕሚ እቲ ኣብ ሶማል ዘሎ ዓቃብ ሰላም ሕብረት ኣፍሪቃ ኣሚሶም ንምህናጽ ምዃኑ ተገሊጹ ኣሎ። ከምዚ ዓይነት ወተሃደራዊ ልምምድ ቅድሚ ክልተ ዓመታት እውን ተኻይዱ ምንባሩን ኣብ ናይ ሎሚ ዓመት ልምምድ ተኻፈልቲ ዝኾኑ ወተሃደራት ካልኦት ሃገራት እቲ ልምምድ ምስ ወድኡ ናበየ ሃገራቶም ከም ዝኸዱ ካብ ኤምባሲ ኣሜሪካ ዝተረኽበ ሓበሬታ የርኢ። እቲ ወተሃደራዊ ስልጠና ካብ ምህናጽ ዓቕሚ ብተወሳኺ 6 ሚልዮን ዶላር ሸርፊ ወጻኢ ነታ ሃገር ከም ዘርከበላ እውን እቲ ሓበሬታ ወሲኹ ገሊጹ ኣሎ ይብል ኣዲስ ቸኮል ካብ ድሬዳዋ። እዚ ሬድዮ ድምፂ ኣሜሪካ እዩ። ዝኸበርኩም ሰማዕቲ፣ ናብ መደብ መናእሰይ ክንሓልፍ። ናይ ሎሚ መደብ መናእሰይ ኣብ እዋን ክረምቲ ተምሃሮ ብወለንትኦም ክረምታዊ ኣገልግሎት ምሃቦም ዝምልከት እዩ ክኸውን። ፈለማ ብርሃነ በርሀ ካብ ከተማ ኣስመራ ዝለኣኾ ክነቐድም። ብደረጃ ሃገር ኣብ ኩለን ዞባታት ተምሃሮ ካልኣይ ደረጃን ስነ ኪነትን ኣብ ከከባቢኦም ዝተፈላለዩ ናይ ምዕቃብ ሓመድን ማይን ምጽጋንን ምትዕርራይን ናውቲ ቤት ጽሕፈትን ኣብያተ ትምህርትን ካልእን ስራሓት ተዋፊሮም ይሰርሑ ኣለዉ። ተምሃሮ ካልኣይ ደረጃ ዞባ ማእከል እውን ኣብ ዝተፈላለዩ ቦታታት ተዋፊሮም ኣብ መደብ ክረምታዊ ወፍሪ ተምሃሮ ዝተፈላለዩ ስራሓት የካይዱ ከም ዘለዉ ንVOA ተዛሪቦም። ኣብዚ ኣብ መጀመርያ ወርሒ ሓምለ ጀሚሩ ንሓደ ወርሒ ዝጸንሕ ወፍሪ ተምሃሮ ብምትሕብባር ሚኒስትሪ ትምህርቲ፣ ሚኒስትሪ ሕርሻን ፖሊስ ትራፊክ ኤርትራን ዝካየድ ኮይኑ ኣስታት 11,000 ተምሃሮን 400 ኣለይቶምን ዝካየድ መደብ እዩ። ኣብ ካልኣይ ደረጃ ቤት ትምህርቲ ቀይሕ ባሕሪ ተምሃራይ 10ይ ክፍሊ ዝኾነ ግርማይ በረኸት ሓደ ካብቶም ኣብ ቀጽሪ ሃገራዊ መኮሲ ሆስፒታል ኦሮታ ኣብ ምዕቃብ ማይን ሓመድን ዝሳተፍ ዘሎ ተምሃራይ እዩ። ንሱ ኣብ ቀጽሪ ሆስፒታል ኦሮታ ኣብ ምኹስኳስ ኣግራብ፣ ኣብ ምድላው ጎዳጉድን ኣብ ምጽራይን ምጽራግን ዘየድልዩ ቆጽለ መጽልን ስራሓት ተዋፊሮም ከም ዘለዉ ድሕሪ ምጥቃስ፣ ኣብ ናይ ዕረፍቲ ግዜኡ ኣብ ከምዚ ዝበለ ሰናይ ተግባር ብምውፋሩ ዕግበት ከም ዝፈጥረሉ ተዛሪቡ። ዘየድሊ ኣቑጽልትታት፣ ዘየድሊ ቦታ ርስሓት ዘበለ ቆሪጽና ቆሪጽና ነውጽኦ። ጉድጓድ ከዓ ክንኩዕት ከዓ ጀሚርና ኣለና ንፈልሲ ዝኾን። ተተኺሉ ዝነበረ ኣግራብ ከዓኒ ኩዒትና ማይ ከም ዝሕዝ ጌርና ንገብሮ ኣለና። ኣብዚ ኩሎም ኣዝማድና፣ ኣቦታትና ኣዴታትና ስለ ዝመጹ ደስ ዝብለካ እዚ ቦታ ጸሪ ክትሪኦ ከለኻ። ኣብዚ ከባቢ ሆስፒታል ካብ ሕማቕ ብቆጽሊ መጽሊ ዝመጹ ደየድሊ ነገራት ርስሓት ገለመለ ኣውፅኤ ንዑ ከፅርዮ ከለኹ ንዓይ ዕግበት ይስማዓኒ። ንዓይ ኣብዚ ሕክምና ሓደ ዝረአ ነገር ፅቡቕ ነገር ክሰርሕ ብምኽኣለይ ዕግበት ይስማዓኒ። ካልእ ከዓ ነብሰይ ኣብ ደስ ዘይብሉ ነገራት ካብ ምውዓል ንዓይ ኣብዚ ምውዓለይ ከምዚ ዓይነት ቅዱስ ተግባር ንምግባር ፅቡቕ ኮይኑ ይስማዓኒ። ካልእ ተማሃሪት 10ይ ክፍሊ ቤት ትምህርቲ ካልኣይ ደረጃ ቀይሕ ባሕሪ ዝኾነት ሲዶና ስዩም ብግዲኣ ኣብ ድሕነት ትራፊክ ዘተኮረ መሰረታዊ ሕግታትን ምልክታትን ትራፊክ ናይ ሓደ ሰሙን ትምህርቲ ድሕሪ ምቕሳማ ኣብ ጽርግያታትን ጎደናታትን ኣስመራ ተዋፊራ ኣብ ምሕጋዝን ምምሃርን ኣጋርን መራሕቲ ተሽከርከርትን ብዓቕማ ተበርክት ከም ዘላ ንVOA ተዛሪባ። ኣብዚ እኮ ድሕነት ትራፊክ ብሓፈሽኡ ኩሉ ተማሂርናዮ እንዲና ናብዚ መፂና ዘለና። ኣብዚ ድማ ቀዳምነት ንሰብ ኣጋር ከነሕልፍ ካብ ንመካይን ነቐድም፣ ስንኩላን ቆልዑ ወይ ድማ ጽጉማት ሰባት ከም ነሕልፍ፣ ነቶም ብመኪና ዝጓዓዙ ሰባት እውን ቁሩብ እቲ ሕግታት ከም ሸለል ዝብልዎም ዘለዉ ንዖም ከዓ ንኸነዘኻኽር ኢና መፂና። ተምሃሪት ሲዶና ስዒባ መቐነት ዘይምግባር፣ ናህርን ሸለልትነትን፣ ቅድሚያ ንኣጋር ዘይምሃብን ብመሳገሪ ኣጋር ወይ ዜብራ ዘይምስጋርን ብእግረኛን ተሽከርከርትን ዝረኣዩ ጉድለታት ምዃኖም ጠቒሳ፣ እቲ ብትራፊክን ብተምሃሮን ዝወሃብ ትምህርትን ዝካየድ ዘሎ ናይ ትራፊክ ናይ ሕጊ ስነ ስርዓት ሓደጋ ንምጉዳልን ድሕነቶም ንምሕላውን ምዃኑ ፈሊጦም ካብዚ ክቁጠቡ መኺራ። ልክዕ ከምቲ ዝተምሃርናዮ ንሕናስ ነቶም ዓበይቲ ወኪልና ኢና ንሰርሕ ዘለና ኣብዚ። እቶም ሰባት ድማ ክንዲ ሸለል ኢሎም ዝኸዱ ነቲ ሓደጋ ንኸጉድሉ እቶም ሰብ መካይን በልቲ ገይሮም ቀስ ኢሎም ሃዲኦም ካብ ብፍጥነት ዝኸዱ ክጓዓዙ ኣለዎም። እቶም ሰብ ኣጋር ድማኒ ኣክንዲ ብኖርማል ብማእከል ጽርግያ ዝሓልፉ በቲ መሳገሪ ኣጋር ኢሉ ንዖም ተገይርሎም ዘሎ ንድሕነቶም ብኡ ክሓልፉ ከም ዘለዎም፣ እዚ ድማ ነቲ ናቶም ሓደጋ ከም ዘጉድል ጥራይ ክነግር ዝደሊ። ኣስታት 150 ዝኾኑ ተምሃሮ ስነ ኪነት ኣስመራ ኣብ ሓሙሽተ ጉጅለታት ተመቓቒሎም ኣብ ኣስመራን ከባቢኣን ኣብ ዝርከባ ኣብያተ ትምህርቲ ካብ ኣገልግሎት ወጻኢ ዝኾኑ ዝተሰብሩን ናይ ቤት ጽሕፈትን ናይ ክፍሊ ጠዋሉን ኣብ ምትዕራይን ምጽጋንን ተዋፊሮም ይሰርሑ ኣለዉ። ኣብ ውሽጢ ቤት ትምህርቲ ማእከላይ ደረጃ ባና ኣብ ምጽጋንን ምዕራይን ሰደቓታትን ጠዋሉን ተዋፊራ ክትሰርሕ ዝረኸብክዋ ተምሃሪት 12 ክፍሊ ስተል በናት ዓብደልዋስዕ ኣብዘን ክልተ መዓልታት ጥራይ ልዕሊ 200 ሰደቓታት ከም ዝጸገኑ ንVOA ተዛሪባ። ኣብ ቤት ትምህርቲ ባና ማእከላይ ደረጃ ጠዋሉ ምጽጋንን ዝተበላሸወ ንብረታትን ንዓርገን ናይ ዕንጨይትን ናይ ሓፂንን። ኣብ ሓፂን ድማ ንምልሓም ገለ ዝሳተፉ ፍርቂ ተምሃሮ ኣለውና። ኣብ ዕንጨይቲ ከዓኒ ዝሳተፉ ከዓ ተምሃሮ ኣለዉ። ብገምጋም ኣብዘን ክልተ መዓልቲ ዘካየድናየን ልዕሊ 200 ዝተፀገና ጠዋሉን ልዕሊ 70 ኮና ድማኒ ዝተለሓመ ሓፃዊን ኣለዋ። ተምሃሪት ስተል በናት ዓብደልዋስዕ ኣብ ናይ ዕረፍቲ ግዜኣ በቲ ትመሃረሉ ሞያ ኣብ ቤት ትምህርቲ ባና ትገብሮ ዘላ ስራሕ ንነብሳ ተመክሮ ኣብ ምድላብን ነታ ቤት ትምህርቲ እውን ካብ ወጻኢታት ዘድሕንን ብምዃኑ ድርብ ረብሓ ከም ዘለዎ ተዛሪባ። ኣብ ከምዚ ትርፊ ግዜና ኣብ ክረምቲ ብቅዱስ ተግባርና ንካየዶ ዘለና ስራሓት ኣዚና ሕጉሳት ኢና። እዚ ከዓኒ፣ እዚ ንካየዶ ዘለና ከዓኒ ብካልኦት ሰራሕተኛታት ክንዲ ዝካየድ ባዕልና ብናፃ ንሰርሕ። ኣብ ሞያይ ረብሓ ኣለዎ። ቀዳማይ ነገር ኢድካ ኣፅሪኻ ኢኻ ትፀንሕ። ካልኣይ ድማኒ ንሃገርካ ክትገብር ስለ ዘለኻስ ሓበን ይስምዕ። ነዛ ትምህርቲ መጀመርታ ዓቢ ረብሓ ኢና ኣካይድናላ ዘለና። ማስካ ብካልኦት ሰባት ብገንዘባ ክንዲ ስራሕ ንሕና ብናፃ ኢና ንሰርሕ ዘለና። እዚ ድማኒ ንዓና ከም ስራሕ ኣይኮነ፣ ማስ ከም ምሕጋዝ ጌርና ኢና ንቆፅሮ። ምክንያቱ እቶም ዝመፁ ዘለዉ ኣሕዋትና እዮም፣ እቶም ዝመፁ ዘለዉ ንኣሽቱ ተምሃሮ ሕጂ ንዖምስ ኣዳሊናሎም ብነጻ ብምጽናሕና ኣዝዩ ኩርዓት ይስምዐና። ስለዚ እዛ ትምህርቲ ሕጂ ካብ ወጻኢታት ብሓፈሻ ኣብዚ ናይ ሎሚ ዓመት ክረምታዊ ወፍሪ ተምሃሮ ካልኣይ ደረጃ ኣብ ምዕቃብ ማይን ሓመድን፣ ኣብ ምጽጋንን ምዕራይን ናውቲ ኣብያተ ጽሕፈትን ኣብያተ ትምህርትን፣ ኣብ ድሕነት ትራፊክ፣ ኣብ ምጽራይን ምትዕርራይን ናይ መዝገብ ቤት ፋይላትን ካልእን ተዋፊሮም ናይ ሓደ ወርሒ ክረምታዊ ስራሕ ይሰርሑ ከም ዘለዉን፣ 93 ሚእታዊት ኣብ ምዕቃብ ማይን ሓመድን ዘተኮረ ስራሕ ኮይኑ፣ ኣብ ዞባ ማእከል ኣስታት 400,000 ፈልስታት፣ ብደረጃ ሃገር ድማ ኣስታት 1 ሚልዮን ፈልስታት ንምትካል መደብ ወጺኡ ይስርሓሉ ከም ዘሎ ካብ ቤት ጽሕፈት ወፍርን ልምዓትን ተምሃሮ ዝተረኽበ ሓበሬታ የመልክት። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ነመስግን ብርሃነ። እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ናብ ከተማ መቐለ ክነምርሕ፣ እዚ ድማ መሳርሕትና ሙሉጌታ ኣጽብሃ ንነጻ ኣገልግሎት ተምሃሮ ዝምልከት ዝስዕብ ልኢኹልና ኣሎ። ኣብ ከተማ መቐለ ክፍለ ከተማ ቀዳማይ ወያነ ንነጻ ኣገልግሎት ክረምታዊ ወፍሪ መናእሰይ ንምጅማር ሎማዓንቲ መኽፈቲ መርሃ ግብሪ ካብ ዝተሳተፉ ሓደ ተስፋይ ገብረ ኪዳን ተምሃራይ ራብዓይ ዓመት ኢንዳስትሪያል ኢንጂነሪንግ ዩኒቨርሲቲ መቐለ እዩ። ኣብዚ ክራማት ንተምሃሮ ትምህርታዊ ሓገዝ ንምሃብ ምድላዋት ገይረ ይብል። ክረምታዊ ወፍሪ ሎሚ ዓመት ሓድሽ ኣይኮነን። ቅድሚ ሕጂ እውን እናሰራሕናሉ ዝመፀ ነገር እዩ። ዓሚ ያው ምምሃር ምስትምሃር ተመዲበ ያው እናምሃርኩ ነይረ ኣብ ክፍለ ከተማ ቀዳማይ ወያነ። ለብ ዘመን እውን ስፔሻሊ ብምምሃር ምስትምሃር ተመዲበ ከምህር ንእሽተያት ኣሕዋተይ ክሕግዝ ድሌት ኣለኒ። ኣነ ናይ ኢንጂነሪንግ ተምሃሪ ምስ ምዃነይ መጠን ኣብ ተፈጥሮ ሳይንስ ወይ ድማ ቀመር ሳይንስ እናተባሃለ ብንፈልጦ ዓይነት ትምህርቲ ብቑዓት ንክኾኑ እዞም ቆልዑ ስፔሻሊ ኬሚስትሪ፣ ፊዚክስ፣ ማትስ ያው ኣድላይ ምዝግጃዋት ገይረ ኣለኹ ንክሕግዞም። ብተወሳኺ እውን ይብል ተስፋይ፣ ኣብቲ ክፍለ ከተማ ኣብ ማሕበራዊ ጸገም ንዘለዎም ወገናት ንምሕጋዝ ከም ዝሰርሕን ሰላም ከባቢ ኣብ ምሕላው ድማ ጠመተ ሂበ ክሰርሕ እየ ይብል። ሰናይ ተግባር ዝበሃል ወይ ነጻ ኣገልግሎት ዝበሃል ሕጂ ክረምቲ ብቻ ዘይኮነ፣ ኢቭን ሓጋይ ኣብ ትምህርቲ ብዘለናሉ ሰዓት እውን ነገልግል ኢና። ኣነ ካብ ቻሪቲ ክለብ ዝበሃል መቐለ ዩኒቨርሲቲ ኣባል ኮይነ እየ ዝሰርሕ። ኩሉ ሻዕ ኣብ ዓይኒ ኣለም ዝርከብ ስፔሻሊ ካብ 64 ንዓቐብ ጽጉማት ናይ ኤች ኣይ ቪ ተጠቕዑና ወለዲ ኣረጋውያን ዘለዉ ንሓግዝና ኢና ንርከብ። ሕጂ እውን ክረምቲ እውን ያው ናይ ገዛ ኽራይ፣ ናይ ምቅናዕ ስራሕቲ ብደንቢ ብኮሚቴ ቋቑምና እናሰራሕና ኢና ንርከብ። ኣብኡ ጥራሕ ዘይኮነ ሕጂ ድማ ምልስ ኢልና ናብቲ ንሕና ንነብረሉ ከባቢ ተመሊስና እውን ያው ዘለዉ ጽጉማት ብቲ ናይ ከባቢ መንእሰይ ንክሕገዙ ንክንገብር ያው እናጸዓርና ኢና። ከምኡ እውን እዚ ሓምለዋይ ልምዓት ተኽሊ ኩሉ ሻዕ ኢቭን ኣብ ምምሃር ምስትምሃር ዋላ ንሰማረ ግን ተኽሊ ንተክል ኢና። ቢያንስ ሓደ መዓልቲ ክልተ መዓልቲ ኣብዚ ናይ ጎቦ ልምዓት ዝካየደሉ ኩሉ ሻዕ ንተክል ኢና። ሕጂ እውን ዝተዋሃበኒ መደብ ተኽሊ ንክተክል ዝግጁ እየ። ፍልይ ብዝበለ ኣነ ነጻ ኣገልግሎት ነዚ ክረምቲ ኢለ ዝሓስቦ ኣነ ግን ስፔሻል ንኩልና ተምሃሮ ዩኒቨርሲቲ ምስቲ ናይ ወቕታዊ ጉዳይ ዝኒኤ ኣብ ሰላም ተኮር ዝገበረ ከባቢናስ ባዕልና ንባዕልና ያው ካብ ለያቡ፣ ካብ ሸፋቱ፣ ካብ ጽንፈኛታት ነጻ ንክንገብር እዩ እቲ ዋና ኣነ ሓሳብ ኣብዚ ሰዓት። ኣብ ናይ ክረምቲ ንሰርሖ ናይ ሰላም ውሕስና በቢ ከባቢና ኮይና ብደንቢ ብጉጅለ ተጠናኺርና ሰላምና ውሑስ ክንገብር ንጽዕር ኢና። ከምኡ እውን ግን ብላዕለዎት ኣመራርሓታት ያው ንቐጻሊ ካብ ገዛና ወፂና ናብ ዩኒቨርሲቲ ክንከድ ከለና እዚ ኣብ ውሽጢ ዩኒቨርሲታት ዘሎ ናይ ሰላም ውሕስነት ያው ካብ ዝነበረ ክመሓየሽ ጻዕሪ ንክግበረሉ ይደሊ። ብርክቲ ገብረ ሩፋኤል ድማ ተምሃሪት ራብዓይ ዓመት ኤሌክትሪካል ኢንጂነሪንግ እያ። ኣብ ዝሓለፈ ዓመት ኣብ ወረዳ ሕፉሮም ሓበሬታ ስራሕ ዘይብሎም መናእሰይ ኣብ ምእካብ ተዋፊራ ብነጻ ከም ዘገልገለት እያ ትዛረብ። ዩኒቨርሲቲ ካብ ዝጅምር 2008 እስካብ ዓሚ ኣብ ክረምታዊ ወፍሪ እናተሳተፍኩ ጸኒሐ እየ። ኣብዚ ክረምታዊ ወፍሪ ለምሳሌ ናብ 2011 ዘምጽእ ክረምቲ ዝሰራሕናዮ ክረምታዊ ወፍሪ በብከባቢኡ ዝርከቡ መናእሰይ ማለትም ስራሕ ስኡን መንእሰይ ዝብል መጽናዕቲ ብወረዳና ተዋሂቡና ነይሩ። እናታቶም ሙሉእ ዝኾነ ሓበሬታ ካብ ዕድሚኦም ብኸመይ ከም ዝናበሩ ምናምን ዝብል ብዙሕ ኢንፎርሜሽን ዘለዎ በብከባቢኡ እንዳዘርና መጽናዕቲ እንዳካየድና ከሪምና ናብ ወረዳና ረኪብናዮ። ቅድሚኡ ዝነበረ ዓመት ብፈልስታት ብጽሬት ዝተፈላለዩ ስራሕትታት ነይሮም። ኣብኣቶም እውን እንዳተሳተፍና ኣብ ትምህርቲ ቤታት ኣብ ዝተፈላለዩ ቦታታት እናኸድና ተኽልታት ምልማዕ ስራሕቲ ነይሩ። ሎሚ ክራማት ድማ ኣብ ትምህርታዊ ሓገዝ ንተምሃሮ ክሰርሕ እየ ኢላ። ኣብዚ ክረምታዊ ወፍሪ